ስታር ኢንተርቴይንመንት። ከማን መሬት ክትሓልፎ ትኽእል ኢኻ። እዋ። ናይ ብሓቂ ብእውነት። ንምዃኑ ኣነ ዝገርመኒ ዘሎስ፣ እዚ ኩሉ ግዜ ዝመላለሳ ወዲ። ሓፍተይ፣ እንታይ ደኣ እሞ ክሽይፈኒ ከላስ ሃነን ዝብል? ብኸመይ ክግጥማ ፍዕራኒ እያ? ኣቲ ቆልዓ ግን ማሚና ሓቅኺ እኮ ኢኺ። እንድሕር ጨጉራ ኒሓቶ እኳ እዝና ኣይሸየፍን እዩ። ሓቂ ማሚና ዓይኒ? እየ ዓብለል ሓፍተይ። ክረኽባ እየ፣ ባዕለይ ክዛረባ እየ፣ ሽግር የለን። ጽቡቕ፣ በቃ ረኺብካ ኣዘራርባ። እንታይ በዓል ግን? ቀራንኩም ሓይሽ። እዝኒ ናይ ኣሽግር ነይረ። ኣነ ግን ናይዛ ደብዳበ ዝቐደደታ ወላ ሓንቲ፣ ወላ ሓንቲ ኣይተዋሓጠለይን ዘሎ። ናይዚኣ ኣለፋቻ ኸኣ ነቲ ፋርሓ ወዲ ሞደሻ ብዓይኒ ዋህሪ ገይረ ክቐጥቅጦ እየ። ዝበልዋ ነግራም ኢኸ ሰራ ሓዊ ክተእትወላ እዛ ገዛ። ከሊኣ፣ ከሊኣ። ኣብቲ መንገዲ ረኺበ፣ እዚ ፑስታ ኣብ ኣፋ ኩትፈለ። ኦይ፣ ኣታ በጃኻ ኢለካ ኣሎ ግደፈና ባእሲ። እዚ ኩሉ እኮ ባዕልካ ዘምጽኻዮ ነገር እዩ። ዓርኪ ኣለዋ ተብልናካ ምስማዕ ኣቢኻና። ኣታ ቅድሚ ሕጂ ትንዕቃ ዝነበርካ ዋልት ናተን ብድዐ ክኸውን ከሎ ማለት እዚ ነገር እዚ። ሕጂ ኣብ ጓል ኣቦይ ዓይነት ኢና ጸኒዕና ዘለና። መን እያ ሽማ? ኣዛ እንዳ? ኦ። ያ መን እያ ሽማ? ፍቱና እያ ሽማ? ድዒ፣ ንዓይ ትሓተኒ? መን እያ ወደይ? ባዕ። ፍረወይን፣ ፍረወይን፣ ፍረወይን እዩ ሽማ። ኣሰይ፣ ኣንቲ ክንደይ ከጥዕምቲ ስማ። ኣንታ ኣምላኽ ኣይትፈርህን ዲኻ? እንታይ ኢኻ ትኸውን ዘለኻ? ወይለከ፣ እዝኒ፣ እዝኒ፣ እዝኒ ክትብል እኮ እዝንና ኣጥሚምካዮ። ወይለከ። ወይ ኣደይ ትብል ተሽክላ ኣለኽን። ኣሕ፣ ዋይ። ኣይሻ። ሓቂ ሓይሻ ኣሽማ እኮ ኬፍ ነይርዎ እኮ። እዝኒ፣ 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 ማሚና! ከመይ፣ ከመይ እዩ ዝገብረካ ዘሎ? እዝኒ፣ እዝኒ፣ እዝኒ ክትብል እኮ እዝንና ኣጽሚምካዮ። እዝኒ ናይ ምንታይ? እንታይ ማለት እዩ? እዝኒ! ዋይ፣ ኣደይ ትሙት። ኣነስ ንዓይስ እንታይ ምበለኒ? ካብዚ እናንተ ክማለልክን ደቂ። ኮረመለ። ማሚና፣ ተማሊኡ ኣሎ ታርዛ። ዋ፣ ዋ፣ ከይትሕመል፣ ከይትማልኦ፣ ከይትወስድ። ዋላ ስቕ እንበሊ። ከይትማልኦ፣ ከይትማልኦ። ንሓን ተማሊኡ ኣለኹ፣ ማሚና፣ ስቕ እንበሊ። ኖ፣ ኖ፣ ዋ። ስዋ ክተላምዶ ዲኻ ደሊኻ? ከይትወስዶ እብለካ ኣለኹ። ኣይ፣ ዓብለለ ወደይ፣ ኣይትሰኣን። ምሳሕ ቁርሲ ኮይኑላ ኣብዛ ገዛ። ኣሰይ፣ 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 ኣቲ ደስ ዝብለካ እዩ። ኣሰይ፣ እዛ ጓለይ መርዓ ክርእየኒ። ዋይ፣ እዛ ክንደይ ከ ደስ ኢለኒ መስለኪ። ግበሪ፣ ክነስንስሉ። ከመይ ነይሩ ቤተክርስትያን? ዋይ፣ ቤተክርስትያን ግደፍዮ፣ ግደፍዮ፣ ግደፍዮ። ተባሪኽና። ክሕዘልኩ ዋላ። ባዕልኺ ተፍልሕያ? እዋይ። እንታይ ገበርክ እዛ ጓለ? እዋይ ጉዳም እዩ ነይሩ። እዋይ ቅዳሴ ሓጢኣትና ግደፈና እንዳበልና ትብርህ ውዒልና ብርኽቲ ማርያም መቸም ብኻምሳይ ከይድኪ ጸሊኺ በሊ እስኪ። ጸሊየልክወ። ዋ። ኣውራ እምበር ንዓኺ። በሊ ሽምዓ ኸዓ ወልዕዮ። ፉሕ ፉሕ ሓብልያ ናይ ማርያም። እሺ። ኣወይ። ቡን ቀሪብክለይ ዲኺ? እዋ፣ ንዓለኹ። ኣይደሊ ነይረ። እዚ ከልቢ ኸ ቁርሲ ተዋሂቡ ድዩ? ዓብለሎም ከ ደኣ? ደቂሱ ኣሎ። ደቂሱ ድዩ እንዳ ኣሎ? ኣጠንጠብና። ቤተ ክርስቲያንሲ ንዕኣ ትምልከቶ ነይራ፣ ኣበይ እሞ? ኣበይ እሞ፣ ኣበይ እሞ? ንግሆ ምድሪ ደኣ ናበይ ደሊኻ ኢኻ? ቆጸራ ኣለና፣ ኣታ ደይ ምድሪ። ዋ፣ ኣንታ ቆልዓ። ቆልዓስ። ግብስ ከይብለኪ። ክንደይ ተሓረቕካ ወዲ። ዋይ ማሚና ዓይነይ። እዛ ጨና ናይ ቡንኩ እኮ ማራ እያ ኬፍ ትበኒ። ዋ፣ ኬፍ ኣሎ። እሞ እምበሃቒ። ወይለከ። ካብ ጨና ስዋስ እምበኣር ጨና ቡን ዓጂብካ ዘይነበረ ካልእ ደኣ በል። ሰሚዕክለይ ዶ? ሰሚዐዮ። ጨና ጥራይ ድዩ ኬፍ ዝበካ ዋላስ ዋላ ክትሰቲ? ጨርም እኮ ኬፍ ኣይበንን እዩ ማሚና ዓይኒ። ጨንኡ ግን ማራ እዩ በቃ ዝስሕበኒ። ወዲ ሞደሻ ዓርከይ ቡን ማራ እዩ ዝፈቱ። ኣቲ ቆልዓ መን ዳሉ ዝኸኸ ዘሎ? እንድዒ። እንታይ መዓት እዩ ወዲ? ኣቲ ማሚና ዓይነይ እንታይ የለን ኢሎም ድዮም ንዓይ? እስከ ክፈትዮ እስከ በጃኺ። ኣቲ ክፈትዮ ኣሎ። እንታ ቆልዓ ኣኺልካ ብሓይሊ። ሞሳ እንዳ ቆልዓ መን ደኣ ትከፍቶ? ኣታ ዓብላሊት ተኾንኪ ረሲዕክኒ ዲኺ? ወዲ ሞደሻ ዓርኪ ዓብለሎም። ንዓኻ ደኣ ከመይ ገይረ ክርስዓካ? እንታይ ክትገብር መጺኻ እየ ዝብለካ ዘለኹ። ንእሽተይ ዘረባ ኣላትኒ ጥራይ ጸውዕለይ በጃኺ። ውይ፣ ኣታ ይስልችወኩም እንድዩ፣ ሕጂ ኸ ክትበኣሱ ገለ ዲኹም? ኣቲ ጅኾም ዝበሃል ነገር የለን። ጥራይ ንእሽተይ ዘረባ ኣላትኒ፣ ጸውዕለይ ኣብዚኣ። ኦኬ። ጽናሕ ንበል ኣብዚ ጽዋዕኪ። ኣራይ። መን መጺ ተነጊረካ ኣይትኣምነንን ኢኻ። እያ። ኣይትኣምነንን ኢኻ። መን እስከ መጺ? መን እዩ? ገምት። ዓይኒ ጓህሪ ዓርከይ ድዩ? እንታይ ዓይኒ ጓህሪ ደኣ? ወዲ ሞደሻ ብኣካሉ እምበር። ያ ማሚና ዓይኒ ርኣይ እሞ ዝወድስ ዕድሚኡ ክነውሕ ኣይክርምን እየ። ወይ ጉድ። ዓይነት ሰብ እዩ ጓለይ። እንዳዘከርናዮስ እንታይ ሕጂ ከምዚ ዳዕዋ ገለገለ ክገብር ድዩ ሓሲቡ ዘሎ? ምናልባሽ ከምኡ እንተኾይኑ ዓብለሎም ድሉው እየ ዘለኹ ኢልካ በልዮ። እታ ኣብ ቦታ እያ ዘላ። ኣንታ ብደሓን ዲኻ መጺኡ? ደሓን። እቶ በልዮ። ናበይ ክኣቱ? ኣታ እንታይ መዓት እዩ ወደይ? እቶ ጥራሕ በልዮ፣ እንታይ ጸገም ኣለዎ? ኣይናኸስን እዩ እኮ። ተነኺስክን ከኣ ደሓን መርፍእ ስለ ዝውጋእ ብዙሕ ኣይዋጋእን እዩ ማሚና ዓይነይ። ኣንታ ቆልዓ፣ ማርያም ምድሪ ኣብዛ ኣወል ቡነይ ከይትርብሸኒ እብለካ ኣለኹ። ጽሉል፣ ኣብ ደገኹም ከይድኩም ዘይትዘራረቡ። እዋ። ምሳና መጺኡ ቡን ዘይሰቲ እዚኣ እታ ማሚና ዓይነይ። ካልኣይ ከኣ ሓዊ ገነት ምዃኑ እባ ኣይንዘንግዓዮ። ነታ ዝሸንዳሓትካ ሩታ ከኣ ሓዋ ምዃኑ እባ ኣይትዘንግዕ። ሕጂ ሸንዳሓትካ ዶ ዋላ ገለ ዶ ገለ እንዳበልክን ንዓይ ኣዘኻኽራኒ እሞ፣ መን ይፈልጥ ቀደም እኳ ተሸንዲሕክን ትኾና ንስኻትክን። ዋይ ወሪድና። ኣይተሸንዳሕና፣ ኣይተሸናዳሕና። ካብ ርሑቕ መጺኦም እዮም ለሚኖም ዝወሰዱና። ክላ ግፍና ኢኺ። ኪዲ ተወልየ ጥራሕ። እንታይ ገድሽና ሕራይ። ኣበይ ኣለዋ ተባሂሉ። እንድዕኸ፣ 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 እንድዕኸ ሎማዓንቲ። ኣንታ ናይ ደሓን ድዩ? ኣቲ ማሚና ጀምዓ ኮይና ኢና ምስ በክለና ኖርማል በቃ። እንታይ ኮንኪ? ንዓ በል ገዛ። ኣቲ ንእሽተይ ዘረባ እያ ነይራ። ኣብዚ ደይ ትጽውዐለይ? ንዓ እቶ። ውይ፣ ዳ ኣብለላ ነና ሰኪፈና ንበጃኺ። እንተ ወላ ሓንቲ ትብለካ ናይ ቡን ሰቲኻ ትኸይድ። ንዓ። ኣቲ በጃኺ ዋ። ደሓን ንዓ ጥራይ። በለ ሓራይ ተረኣኻ በል ግዳ። ፈሪሐ ኣለኹ። ደሓን ዲኻ ዝወደይ? እግዚኣብሔር ይመስገን። ኮፍ ኣብልዮ በሊ። እንታይ ኣበሉ? ይታ ወዲ ሞደሽ ዓርከይ። ከመይ ከ? ኣለና። ኣታ ንስኻ ኣይትኽርብን ኢኻ ያኽ፣ ባእ። ሓማትካ ማራ እያ ትፈትወካ። እንዳዘከርናካ በቃ ጥብ ኢልካ። እንታይ ደኣ ኮንካ ርእስኻ ደኣ? ደሓን ዲኻ? ኣታ ተኾንካ ኣብለሎም ሓደሽቲ ክኾን። ርእስና ደኣ ኩሉ ግዜ ምስ ተፈገ። እቶም ሓካይም ከኣ ጀኒኖም ሓንሳብ ቀሺ ይምስሉና፣ ሓንሳብ ከኣ ሓጂ ይምስሉና። ትግጥሞ እንዲኻ ህይወት ባራት። ዕግርግር ይፍጠር፣ ጥርሙዝ ናይ ቢራ ይድርበ። በዚ ድርበ በዚ ተስሕቶ፣ በዚ ድርበ በዚ ተስሕቶ፣ በዚ መዚ ዘይበልካ ወሊዕ ሓድካ። ዋይ ወደይ። ሙሲባ እኮ ወዲ ወረሽ ዓርኪ፣ ሳክስ ትኽኢል እየ። ሃሲናካ እታ ናይ ሕማም፣ ሶሪ፣ ወዲ መደሻ ዓርኪ። ከላ፣ ወዲ መደሻ ዓርኪ፣ ንስኻ እኮ እዚ ገዛና ሎማዓንቲ ኢኻ ትመጾ ዘለኻ። እምበር ገነት ሓፍትኻ እኮ ሓደ መዓልቲ መጺኣ ነይራ። ብሓቂ በል። እሞ መጺኣ ምስ ማሚና በቃ ገለ ዓይነት ሕክያ፣ ሕክያ ገለ መለ። ሓቂ ሓይሽ፣ ኬፍ ኣለዋ። ንዓ ዝወሰደ ሰብኣይ፣ ተዓዲሉ እዩ፣ ኣ? ኣየወ። ደሓን ድያ ገነትከ? ደሓን እያ ድያ ዓብደላ? ንዓኻ እኳ ርእየካ ኣይፈልጥን እየ። ብወረ ወረ ጥራሕ ብዓብለሎም። ኣደኻ ኸ ደሓን ድየን? ደሓን እያ ኣደይ። ብቐዳማይ ግን ቁሩብ ተጸሊዋ ነይሩስ ማጨሎት በጺሓ ተመሊሳ። ምስ ገነት ግን ብሓቂ ኣሕዋት ኢኹም? ወዲ ዓብደላ። ዋይ፣ እዛ ገነት ወረጃ፣ ወረጃ እያ። ኣብ መንጎኻን ኣብ መንጎ ዓብለሎምሲ ዝኹሉ ባእሲ፣ ዝኹሉ ህውከት እንታይ ኣምጽኦ? እም? ግን ደሓን፣ ሰላም ዝደለየ ሰብ ታይ ትብሎ? ይቕሬታ ንዝሓተተ ሰብ እውን ይቕረ ምባል ናይ ኣምላኽ ስራሕ እዩ ዝወደይ። ሓቅኺ። ሰላም ፍቶ። ካብ ሕጂ ንኔው ከኣ ኣብ መንጎኻን ኣብ መንጎ ዓብለሎም ወደይን ኣሕዋት ኮይንኩም ክትቅጽሉ ተስፋ ገብር ዝወደይ። ኣረ ዲ ዓብለሎ። ባእስስ እንታይ ፋይዳ ኣለዎ? እንትርፎ ባእሲ፣ እንትርፎ ህውከት፣ ዕዳን ዕንዲዳን እዩ ዝገብረካ ዝወደይ። እወ፣ ስድራኻ ኣይተጉሂ። ነዴኻ ኸኣ ኣብ ግዜ እርጋነን ኣይተጉህየን ዝወደይ። ደሓን ዶ ኣለዋኸ? ደሓን እያ ኣደይ ዓብለላ። ብቐዳማይ ንእሽተይ ተጸሊዋ ነይሩሲ፣ ማጨሎት በጺሓ ተመሊሳ። ንስኽንከ ደሓን ዲኽን ኣደይ ዓብለላ? ደሓን ኢና፣ እግዚኣብሔር ይመስገን። ከምዛ ትርእየና ምስ እውን ንቃለስ። ንምሸቱ ደኣ ከይሕምመና እምበር። ንስኻ ግን ምሳና ኮንካ ትቕመጥ ምሽ? እወ፣ ኣነ ዝበዝሕ ግዜ ምስ ዓባየይ እየ ዝቕመጥ። ኦ፣ ማለትሲ ከምዚ ኣቕሪበ ገለ እየ። ኣነ ንስኻንሲ ከምዚ ጀምዓ ስለ ዝኾንናስ ልቢ ንልቢ ተዋሂብና ከነዕልል ኣለና። ሲኢልካ የዕሩኽ ኮንካ ትሸናነግ ገለ ተኾንካስ ጀምዓ ኣይኮንካን። ምሽ ሓቀይ ምልሻ ዓርከይ? እወ፣ ግን እንታይ ክትብል ከም ዘለኻ ተረዲእኒ ኣሎ ዓብደሎ ማዕረ። በሊሕ፣ ተረዲእካ ወይ? ቆብ ኣቢልካዮ። ኣታ ስኻትኩምሲ። ኖ፣ ኖ፣ ኣነ ማለትሲ ከምዚ ኣቕሪበ ገለ ብኻልእ ኣይኮንኩን። ከምዚ ኣነ ንስኻን ጀምዓ ስለ ዝኾንና፣ ተረዲኻኒ ወዲ መደሻ ዓርከይ? ግን ስማዕ እንዶ፣ ካብ ቀደም ዲኻ ዳዕውዥ ገለ ነርካ? ኣደይ ዓብላላ ከይጸላና ደኣ እምበር፣ ዳርጋ ብንእሸይ ከለኹ እየ ብበትሪ ገለ ዝቃጠቐሉ ነይረ። ኖርማል፣ ኖርማል። ማሚና፣ ይሕክየና ምሽ? ናይ ዳዕዋ ከምታ ጣዓ ገለ ይሕክየና ምሽ? ሃገረ ሰብ ከኣ ስለ ዝዓበኹ፣ ነዚ ሳንኬለ ሙሉእ ጸባ ጋዕ ኣቢለ እየ ሰትዮ ነይረ። ኣደይ ትሙት በል። ያ ማሚና ርኣዮ እሞ ያኽ። እናኸ ሓንቲ ኩባያ ጸባ ምውዳእ ኣቢና። ሳንኬሎ ሙሉእ ግብ እናበለ ደኣ እሞ እታ ጣዓ በየን ክትሰርሕ። ታዲያ ኣበይ ክትሰትዮ እንተ ዓብለሎ ወደይ? ዋንጫ ደኣ ሓዚ ንስኻሲ። እንትርፎ ሃሪምካ ምምጻእ ከኣ ተሃሪመ ኣይፈልጥን እየ። ገዛና ኩሉ ግዜ እናተባእስኩ ጦቕ ስለ ዘበልክዎን ሓደ ግዜ ማጭሮት ወሲዶምኒ፣ ግን ኣይተሳኸዐሎምን። ዝገርመካ ምስቶም ፈለስቲ ዳዕዋ ብዳዕዋ። እቶም ፈለስቲ ኸ እንታይ ድዮም ኢሎም? እዚ ጋኔን እዩ። ንጋኔን ከኣ ከመይ ጌርና ጋኔን ከነውፀሉ ኢሎም ተስፋ ቆሪፆም። ወዲ መለሻ ዓርከይ፣ ሓቂ ሓይዛ። ጀምዓ ኮይና እምበር ጋኔን ኢኻ ትመስል። ወይ ኩቱምያ። ግደፎ እሞ ናተይ። ትገጥሞ እንዲኻ ተዓርክኻ። ጀምዓይ። ዓይኒ ጓሪ። እሱ ኣብቲ ማጨሎት እቶም ፈለስቲ በዚ ተኣሲሮም ብገመድ ከምዛ ሊፕቶን ሸውዓተ ግዜ ኣብቲ ዝሑል ማይ ተጥሕልዎ፣ ተጥሕልዎ፣ ተጥሕልዎ። ግን ኣብዚ ዝሑል ማይ? እምበር ኣይተመሓየሸን። ከመይ ማለት እዩ ደኣ ከምዚ ተመሓየሹ ገለ ክትብል ከለኻስ? ኣይተረድእን ምሻ። ከመይ? ማለተይ ቀደም ክባእሰካ ከሎ ኣይሙት ኣይጥዑይ ገይሩ ዝሰደካ ዝነበረ፣ ሎሚ ግን ኣለካ ምሽ ደሓን ከስካ ከም ትኸይድ ይገብረካ። ወይ ሙሲባ። ደሓኒ መቸም ምሽ ኣሎ ከምዚ ወዲ ሞደሻ ዓርከይ፣ ኣነ ንስኻን ዝተኻሰብናዮ እዋን ሓፂር ኣይኮነን፣ ሓቀይ ምሽ? ስድራኻ ኢኻ ካሲኻ። ስማዕ እንዶ ነረካ፣ ከምዚ ናተይ ተኻሲሞም ገለ ዝመልዓስካዮም ሰባት ገለ፣ ካሕሳ ዳሃብኩሞምስ ብዙሓት ኣለዉ ማለት እዩ? ክሳብ ሕጂ ዳ ሓደ 20,000 ገለ ዕዳ ከፊሎም ኣለዉ ገዛና። ግን እቲ ዝወሓደ ናትካ ይመስለኒ። ያ ነጊርናየና እዘን ገዛ እያ። ዘይሰምዓ ኮይነን እምበር ሕኪናየን ነርና ኢና። ካሕሳ ውሒድኒ ኣሎ፣ ካሕሳ ውሒድኒ ኣሎ፣ ካሕሳ ውሒድኒ ኢለ። ግን ደሓን ይበሃል እያ። ምኽንያቱ ካባኻ ላዕሊ ክልተ ኢዶም ተሰበሩ፣ ብ2,000 ዝተኻረጁ መሊኦም እዮም። ንስኻ ዕድለኛ ኢኻ። ገሊኦም ከኣ ርእሶም ተጠለዙ፣ ብ500 ገለ ዝተዳቐሱ ውሑዳት ኣይኮኑን። ሽንከሸንቶ? ዎ፣ ኣታ ንስኻትኩምሲ። ነቲ ማህረምቲሲ ብገንዘብ ክትዕይርዎ፣ ነቲ ባእሲ፣ ነቲ ህውከት ከኣ ቅዲ ውጺኹምሉ። ወይ ጉድ! ኣታ ከማኹምሲ የለን። ከማኹምሲ የለን። ከማኹምሲ የለን። ስማዕ እንዶ ወዲ ወደ ሸዓርከይ። ንሕና ጀምዓ እንዲና ኮይንና ከምዚ ኣብ ገዛይ ስለ ዝመጻእካ ገለ ክሕክመካ ገለ ገለ ኣይኮንኩ። ሕጂ ኦሬዲ ኣነ ንስኻን ጀምዓ ኮይንና ኢና፣ ሓቀይ ምሽ? ቆይ ስሓቂ በቃ። እሞ በቃ እተን ብቐዳማይ ካብ ጁባይ ዝወሰድካያ ቸንቶ ትርጅዐና ዲኻ? ናይ ገዛ እያ ተረዲኻ፣ ናይ ዕንጨይቲ ገለ እንደ እንደ። ያ ተኾንካ ተዓብለሎ ዓርከይ። ቸንቶኻ ደኣ ሶሪ፣ ምሽ ከምዚ ብኻልኣይ ትሰቦ፣ ከምዚ ኣብ ገዛና መጺኻ ገለ ገለ። ኖ፣ ኖ፣ ከምዚ ብኻልእ ከይርደካ፣ ኣብ ገዛና ስለ ዝመጻኻ ገለ፣ ተረዲኣኒ? ኣቲ ቆልዓ ፍኑይ እስከ። ናተ ስለ ዝኾነ እዩ ወዲ፣ ናይ ዕንጨይቲ ገለ። ወይ ጉዳማት ቆልዑ። ኣንታ ንዓኹምስ እባ ኩሉ ነገር ይቐሊል። ንሕና ኢና ሱቕ ኢልና ንሽገር እምበር። ወዲ ወረሻ ዓርከይ፣ እናዘናጋዕኻ ማለት፣ ከም ጸቕጢ ገለ ጌርካ ኣይኮን፣ ተረዲኣኒ? ኧረ ሽግር የብሉን። ስማዕ እንዶ፣ ሕቶ ኣብዚሐልካ። ጸሎ ዲኻ? ሓንቲ ሽግር የብሉን። ማለት ዳዕዋ ስለ ዝነበርና ብዙሕ ኣይንኽልምን ኢና ነይርና። ሕጂ ታሪኽ ክብለካ ደልየ መስለካ ወዲ ወረሻ ዓርከይ። ብቐዳማይስ ናብ ገነት ሓፍትኻ ደብዳበ ልኢኸ ነይረ። እንታይ ደኣ ኾንካ ነቲ ቆልዓ ጎይኻ? ደብዳቤ ሒዞም ዝመጹ ብዙሓት እያ ኣጓየዩ። ብናትካ ተጀመረ። ንስኻ መበል 23 ገለ ኢኻ። ኣታ ኣነ ማራ ክጎይ ጠቕ ኢለ በጃኻ። እንታይ ኢኻ ትዛረብ ዘለኻ? እሞ እዛ ሓፍትኻስ ንኹሉ ደብዳቤ ትቐዶ ማለት ድዩ? ንገሊኡ ትቐዶ፣ ንገሊኡ ኸኣ ቀይዳ እንዳ ጓሓፍ ትድርብዮ። ግን ንስኻ ዕድለኛ ኢኻ፣ ተረፍ ዝተቐደደ ከማን ረኺብካ። መሊኦም ኣለዉ ተረፍ ዝተቐደደ ዘይረኸቡ በጃኻ። ኦኬ፣ እሞ ከምዚ ኮይ ዝበለቶም ወይ ዝተቐበለቶም ገለስ የለውን ማለት እዩ? ኖ፣ ኣብቲ ፖስታ ሰልዲ ወይ ከዓ ከምዚ ፕሬዘንት፣ ካቴና፣ ሰዓት፣ ጠልጠልና እየ ዝንገለት ኣለዋ። ኣይትመልሰሎም ኢና ተትርፎ እያ። እዎ፣ እሞ እዚኣ ደኣ እሞ መዓት ወርቅን መዓት ሽልማትን ኣኪባ ኣላ ማለት እኮ እያ ብኸምሳ። እሞ ብኡ እንድየ ድቆጻጸራ። ምኽንያቱ 30 ካብ ሚእቲ ናባይ ዝኣቱ። ኣያ ወዲ ዓርከይ፣ እሞ እንድሕር ትጎዮም ኮንካ ደኣ እሞ ብኸመይ ክትምለሱላ ትሓስብ? ኣነ ዓብሎም ዓርከይ፣ ሓቂ ዘረባ ሓይሽ ዘጓዮም፣ እቲ ቦሳ ዘሎ ኣነ ክወስዶ ስለ ዝደሊ እየ። ክንደይ ግዜ ከማን ጨዲዐያ ኣለኹ። ግን ካብቲ ዝገርመኒ፣ ከጓዮም ምዃኑ እንዳፈለጡ፣ 10 ግዜ ንሩታ ደብዳቤ ሒዞም እናመጹ። ኣነስ ህልኽ እዩ ዝሕዞም መስለኒ። ሓቀይ፣ ወዲ መረሻ ዓርከይ። ኣነ ንስኻን ምሽ ከምዚ ኣይንሸናነግን ኢና። ሓደ ግን ዓርኪ ኣለዋ ምሽ? ዋ፣ ንዓ መሓሻ ዓርኪ ዝበሃል የብላን። ምሽ ኣሎ ሓደ ምሸ ደፋን ዋታታ እንካታ ትሽንገና። ኣይዋ፣ እሱ ደኣ ሓዋ እዩ ቦባ። ማራ ኢኻ ድሕቢ ክገርመካ። ቸ። ውይ፣ ሙሲባ። ሩታን ወዲ መረሻን ሓላፍነቱ ዝተወሰነ ናይ ብርቂ ማሕበር ኢልኩም ኣውፅኡ እምበር ቴራ። ንነዊሕ ኣይከይድን ደኣ እምበር፣ ከምኡ ኢልና ምውፃእ ውራድ ይተርፍ እዩ ኣብሎም ዓርኪ። ጽንሕ ኢልና እኮ ገለ ጉድ ክንሰምዕ ኢና። ደሓን ገፊሑ እዛ ጓለይ። ጥራይ ሰላም። ሰላም ኣበይ ትርከብ? ሰላም ኣውሪዶምልና ይንህለው። ኣይወ። ስምዓ እንዶ ወዲ መረሻ። ያ፣ ስኪፍካኒ ኢኻ ሕጂስ ከምዚ ምሽ ኣሎ ሕቶ ኣብዚሕናልካ። እዚ ኩሉ ሓይልኻ ከምዚ ደዓውጁ ምዃንካ ገለገለ ግን ኣብ ጥቓ ዓይኒ ጓህሪ ግን ሓንቲ የለን። ሓቀይ? ዓይኒ ጓህሪ ኣራዊት እዩ። ቅድሚ ሕጂ እኮ ብዳዕዋ ገለ 6 ወርሒ ተሰጂኑ ነይሩ። ኣእዳዉ ሓፂን እዩ። ብኡ ዝተሃረመት ሰብ ከኣ ዳርጋ ዝሞተት እያ። ገዝኡ ገርመካ ብዙሕ ካሳ ከፊሎም ኣለዉ። ብሓፂሩ ምስኡ ምባእስ ማለት ኣእዳውካ፣ ኣዕንትኻ፣ ኣስናንካ ኣብ ቁማር ምእታው ማለት እዩ። ግን ክሕከካ እንዶ ዓብለሎም ዓርከይ። ምስ ኩሉ ሰብ ክካሰም ገለ ምሳኻ ግን ክካሰም ርእየ ኣይፈልጥን። ማራ ከዕብየኒ መዓት እዩ፣ ኣኽ፣ ወዲ መረሻ ዓርከይ። ምሻሎ ክንፋቶ መዓት ኢና። ደሓን እዩ ግን ዝኾነ ኮይኑ ንዓይን ንዓኻን ከማን ተዓራሪኽና። ካብዚ ዓቢ ስራሕ ከኣ የለን። ሓቂ ወዲ መረሻ። ሓቅኻ እሱ ደኣ። በሉ ኣነ በቃ ክኸይድ። ናበይ? ወዲ መረሻ ዓርከይ፣ እዚ ኩሉ ቡን ሕቢ እናበልናዮ ንማሚናስ? ኣብኡ ሰቲኻ ትኸይድ። ማሚና፣ ናታ ዓም መብልያ ኣብኡ ሰቲኻ ትኸይድ። ናይዚ ወደይ። ካልኣይ ከኣ ምሽ ደሊኻ እንዳ? ኣይ፣ ንእሽተይ እኮ ምስጢር እኮ የብላን ደይ፣ እንዳኸድና ነግሪ መግድና ከዕልለካ ስለ ዝደለኹ እየ። በቃ እሞ፣ ኣወል ሞ ስተ፣ ኣብኡ ሰቲና ንኸይድ። ይኒ ሕማም። ኮይሱ። ማሚና፣ ኣወል ሞ ግበርና፣ ኣብኡ ሰቲና ንከይድ። ሕራይ፣ ሕራይ ዝወደይ። ወረዳይ። ማርያም ጽቡቕ ኣውዒላትና። ማርያም ጥዕምቲ ወይ። እዚኣስ ኣበይ ትርከብ? ማሚና፣ ንዓይ ጽንሕለይ። እሂ። በቃ፣ በቃ። ኣይ። እዛ ስምካሲ ካንዲ ሃሲሳ ወዲ ሞደሻ እዮም ዝብሉኻ። እንታይ ግበር ግን ዋዲ ኣብሎም ኣብቲ ጀምዓስ በቃ እንታይ ዝበሃል ኣሎ? ከምዚ ሳጓ ገለ ኣሎ። እምበር ቀንዲ ገዛ ሽመይ ዳ እኮ ኣስመሮም እዩ ዝበሃል። ዋይ፣ ኣንታ ካብ ኣስመሮም ዝጥዕም እንታይ ኣሎ? ኣስመሮም ወይ። እንታይ ግበር ግን ዋዲ ኣብሎም? ወዲ ሞደሻ፣ ወዲ ሞደሻ ወይ ጉድ። ሳጓ እዩ ኖርማል ማሚና። ታኒካ ዋጽዕ ገለ ምሽ ይብለና። እንታይ እዩ እሞ? ኖርማል እኮ እዩ። ማ እንታይ እዩ እሞ? ንመን ክትወስድ ነሪኻ ዳልኪ? ሳጓ ገለ ትብላ ማሚና። እዋይ፣ ታኒካ ዋጽዕ። ጀምዓ ነገር ገርመካ እዩ። ኩሎም ኣለዉ ምሽ ጀምዓና ምሽ ሳጓ። እዛ ቡነይ ጥዕምቲ ኣቢልካያ ንግሆ ንግሆ። ኣደይ ዓብለላ፣ ናበይ ክትመጽእ ኢኻ? በቃ በለ ንሃርብ በቃ። ተዓቢልካ? በቃ። ኬድና እሞ። ቀልጢፈ ክመጽእ እየ። ሕራይ በል ወዲ ሞደሻ፣ እሺ፣ ኣይትጥፋእ በቃ። ቅልቅል በል ኢኻ። እሺ። ኣስመሮም ወደይ። እሺ። ቻው። እሺ፣ ቻው። ማሚና። ወደይ። ኬድና። ኣንቲ ሎምሲ ገንዘብ ከይሓተተ ከይዱ። ዋ፣ ምስ ዓርኩ እዩ ዘሎ፣ ፍለጥ። ንዑ ክብኮ ስትራባ ኣውፂኡ ነይሩ እዳዋይ። ለውጢ ተረኺቡ። ዓብላሊት ማለት እዩ። ሓፅቢ ዲኺ ዘለኺ? መንበር ዶ ከምፀልኪ? ከምዚ ክብል እየ። ከምዚ ይሕሸኒ። ኣንታ ኣነሲ ኣብ ቅድሚ ዓብለሎም ክዛረበኪ ደለኹን እምበር፣ ሓፍትኺ ብዙሕ እያ ገንዘብ ሰዲዳ ዘላ። ንሕፁእ እያ ክኾነ ኢላ ምስክነይቲ። በሊ ከምኡ ኢልካ ክትነግሪ ንዕኡ። ኣይነግሮን እየ፣ እንታይ ምሲለ። ንዓኺ እየ እምበር። ኣብቲ ንክዳውንቲ ገለ ዝኸውን ሃብዮ። ካብኡ ዝተረፈ ግን ትንፍስ ከይትብሊ። ኣይብልን። ንምዃኑ ግን እዞም እንዳ ኣቦኻ ዓይነታሲ ኣበይ ዓዶም? ዋ፣ ናይ ዓዶም እንዳ እንተኣተወና ንዓና ይመርዓወልና ጥራይ እምበር። ዝኣኸለት ጓልካስ ንዝብኣ ሃባ ዝነበረ ምስላ ብሰንኪ ዓብለሎም ዝኣኸለ ወድኻስ ንዝብኣ ሃቦ ኮይኑ ኣሎ። ሓቅኺ እወ፣ ናይ ፍረወይኒ እኳ እምቢ ትብል ኣይመስለንን። ሕራይ ክትብል እያ። ስድርኣ ርኹባት ስለ ዘይኮኑ ማለት እዩ። ኣቦኣ ኸኣ ክትምርዓወሎም እዮም ዝደልዩ ምስኪናይ። ስለዚስ ኣይጠራጠርን እየ፣ እንታይ ግድኺ። ደሓን እዩ፣ ብዓብዩ እኳ ናታ ድሌት እንድዩ ዝውስን። ምስ መጸ ኸኣ ንርኢ። እንድዒ፣ ዓብለሎም ምስ መጸ ክነግረና እንድዩ፣ ሽዑ ንርእዮ። እሱስ ሓቅኺ ኢኺ። ቁሩብ ናይ ኣወንታዊ ገለ ምልክት ተርእያቶ እኮ ደሓን እዩ። ምኽንያቱ ጓል ቀልጢፋ ሕራይ ትብልን እያ። ጽቡቕ፣ እወ፣ እሱስ ሓቅኺ ኢኺ። ኣነ ግንሲ ናይዛ ሩታ ዝገበረቶ ነገርሲ ካብዛ ልበይ ዋላ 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 እኳ እዩ ዘይወፅእ። ኣቲ ከመይ ዝበልዋ ጓል እያ። ኣኺልዋ ምስ ሰብ ብሰብ ምልጋፅ ጥራይ። ዋ፣ ከምኡ ኢልካ እኮ ብዘይ ሰብኣይ እኮ ኮፍ ኣሎ እዩ። ወይለከ ላግፂ። ዋ፣ እታ ገነት ከ እንታይ ኮይና ጠፊኣ? ቀደምሲ ትመፃና ነይራ እያ። ዋ፣ ኣንቲ ማማ እንታይ ኣቲኪ? ገነት መፀት፣ ሩታ ኣይምልከተናን እኮ እዚ ንዓና። ሕጂ በቃ ኣብ ፍረወይኒ ኢና ረጊፅና ዘለና። እቲኣ ትምፃእ፣ እቲኣ ትኺድ ንዓና ዘገድስ ነገር ኣይኮነን። እዛ ለምለም ጓለይሲ ዓብላሊት ናርሲና ትመሃር ኣላ ምስ በልኩዋስ፣ እሞ ፋርማሲ ዘይትኸፍት ኢላትኒ። ስቕ ኢልካ ድዩ ዝኽፈት? እንታይ ስቕ ኢልካ ደኣ ቀሊል ዘይኮነ ማማየ። ኣይተረድኣን ማለት እዩ። ለምለም ሓፍተይ ሽኮር ወደይ። ኩሉ ግዜ በቃ ብዛዕባና ጥራይ ክትሓስብ። ከይተምርዓወት እኮ ዕድሚኣ ሓሊፉ። ምስክነይቲ። እንታይ እሞ ክትገብር ኢልክያ ኢኺ? በሊ እቲ ሓፍትኺ ሰዲዳቶ ዘላ ገንዘብ ብሓደ ኮይና ክንሪኦ እሞ ናብዚ ናብዚ ክነብሎ። ናይ ክራይ ገዛ፣ ናይ ልቼ፣ ናይ ማይ ኣለና እሞ ዕዳ ከይበዝሓና ቀልጢፍና ንኽፈሎ እዛ ጓለይ። ኣረ እሺ። እሺ ማማየ፣ ጸገም የለን። ንገዛ ክኣቱ ሓጻጺብኪ ስልካ እትዎ እዛ ጓለይ። ኣዲ ዓብለላ፣ ኣዲ ዓብለላ። ሃ? ወላ። ማማ። ኣቤት። ናይ ሰብ ደልየኪ ኣሎ። እሂ እዛ ጓለይ። ኣደይ ለተ ኪዳንሲ ንዕነ ጸበል ጠዓማ፣ ንዕነ ጸበል ጠዓማ ኢለናኺ። መን ለተ ኪዳን? ሰይተቦይ ዓይነታ። ዋይ፣ ሓቀን እወ ናይ ማርያም። መጻኹ በሊ፣ መጻኹ እዛ ጓለይ። ሕራይ። ዓብላሊት ጓለይ፣ ጥዕም ኣቢለ በሊ ክመጽእ። ዋ፣ ንዓይ ገዲፍክኒ ክትከዲ? ዋይ፣ ዋይ፣ ኣብኡ ከለኹ ከኣ ነታ ፍረወይኒ ርእይ ኣቢለ እየ ክመጽእ እዛ ጓለይ። ክነግረኪ፣ ብኣኡ ከለኺ እባ ጽቡቅ ጌርኪ ረጋግጺ። ትእዝናስ ከምቲ ዓብለል ሓወይ ዝበሎ ዶ ማራ ተጋነነ ኸውን? ኣንተ ክሪኣኒ ደሓን እስኪ። ስቕ ኢሉ ደይ መጋነን እዩ። ደሓን ርእይ ኣቢለያ እንታይ ምዃና ርእየ ክመጽእ እዛ ጓለይ። ሓራይ፣ ሕጂ ከይደ፣ በሊ ምጺ። ከይደ። ዓብላሊተይ፣ ወይ። ከይደ በሊ። ግልብጥ ክብል እየ። ኣረ፣ ቀልጢፍኪ ምጺ። ኣንቲ እዚ ቆልዓስ ኣይተሰአን? እንዴ፣ ኣይረኣኹን ኣይተሰአን። ኣበል፣ እዚአን ክንገብረለን። ኮፈሊ። እስቲ ደኻ ሓዲሩ ኮይኑ እዩ። ክኸውን ኣለዎ። ዋይ። መርሓባ። ኣንታ ቆልዓ፣ ናበይ ደሊኻ? ካርድ ገዝእ። ትማልሲ ኣበይ ኢኻ ኣምሲኻ? ኦይ፣ ናይ ትማሊ ገዲፍክን ተዛረባ። እንታይ ተረኺቡ ድዩ? ማዕለና እምበር፣ ወይስ ሚስጢር እዩ? ክላ፣ ካባኻ እንዳሓወደለኒ ኣነ እንታይ ሚስጢር ወዲ ሚስጢር እንታይ ይፈልጥ ኣነ? ክሓክየክን እየ። ረኺብካያ ዶ? ምርካብ ደኣ ረኺበያ። ብማዕረ ኢላ ልያ ማሚና ዓይነይ፣ ብእዝና ላልያ። ጢል፣ ጢል፣ ጢል ክትብል እያ ብለኪ። ኣንታ ቁም ነገር ስኢንካ ዲኻ ብእዝና ትጅምር? ደሓር ካስ ጽባሕ ንግሆ ትምርዓዋ ጓልሲ ኣዛን ገለ ኢልካ ትላገጸላ። ኣማስዩ ምጻ ዲኹም ክትነብር? እወ፣ እሱ ደኣ ሓቅኽን ኢኽን፣ ሳክት ኣራስነክን ይጥንሕ። ምርካብ ደኣ ረኺበያ። በይና ኣይኮነትን ነይራ። ምስ መሓዛ እያ ጸኒሓትኒ። ሓንቲ ክንዲ ሓርማዝ ትኸውን መሓዛ በቃ። ደሓር ፍልይ ኣቢለ ካባስ፣ ስምዒ እንዶ ሎማዓንቲ ደኣ ከመይ ድራር ጋብዘኪ ዶ ገለ ኢለያ። እሞ ነዛ መሓዛይ እሞ ሓሳብ ክሓታ እሞ ሽዑ ክነግረካ ገለ ኢላ። ንዓኣ ትሓታላስ ጠዋሊ ትብላ። ዝገርመክን ነገር ከ፣ ዕረ እንዳጠዓመኒ እየ በቃ ድራር ጋብዘኪ ኢለ። እይ፣ እንተኾይኑ ዶ ዕረ ጥዕመካ? ኣታ ዓባይት ሓፍተይ፣ ፋካ ዝበሃል ዘይነበረኒ። ዋ። ወያ። ደሓር ካብኡ እንዳኸድና ከለና፣ ሓደ ግልቡት ወዲ ገለስ ኣብ መንገዲ ረኽበና። ንፍረውን ከምዚ ገለ ሒዛ ጌላ። ኣነ ከኣስ ከምዚ ምሻሎ ብሳፍያ ዘሎ ዝገለ መሲልካ ጣዕ ክጥቀመላ ገለ የስቀረ ትወልኮስ። ዓብለሎም ሰላም በሎ በል ሓወይ እዩ። ገለ ገለ ኢላቶ ሰላም ገለ ኢሉ። ናበይ ኢላ ትኸዱ ኣለኹም ገለ ኢልና። ዓብለሎም ከምዚ ኢሉ ድራር ጋብዘኩም ኢልናሲ፣ ሕጂስ ክንድረር ንኽእል ኣለና። ስራሕ ተዘይብልካስ፣ ንዓና ምሳና ገለ ትብሎ። ጠዋሊ ይብላን፣ እዛ ልበይ ሰተት። እዛ ዓዛነይን እዛ ሓርማዘይን ሒዘ ብለኪ፣ ናብዛ ቤት ምግቢ ድቕድቕ። ኣብኡ ምስ ኣተና፣ እውይ። ነይርካ ድዩ? ብኸመይ ከፊልካዮ? ካበይ ከይነበረ ማሚና ዓይኒ? ፋካ ዝበሃል ኣይነበረን ምሽለኪ። ግን ሓደ ዓርከይ ነይሩ በታ ኣንጎሎ ፋርማሲ ዘለዎ። ካብኡ ከይደ በቃ ሽግር ረኺበ ንዓ ሰብ ኩነኒ ገለ ኢለ። ድሓር ንሱ ሂብኒ። ፓናዶል፣ ኣርባዕተ ፓናዶል ከዓ ሃበኒ ኢለዮ። ኣርባዕተ ፓናዶል እየ በሊዐ ናብዛ ቤት ትምህርቲ ተመሊሰ። ኣርባዕተ ፓናዶል ዳ ክትንበል። ወይ እዛ ቆልዓ ከዓ በቃ ዘይኮን ጀሚራ እዛ ናይ ዶክተር ገለ መለ። ኣራይ፣ እቲ ሕሳብ ዲኻ ከምኡ ገይሩ ርእስኻ ኣሕሚሙካ? ብዘይ መጠን፣ ብዘይ መጠን ርእሰይ ኣሕሚሙኒ በቃ። ኣቲ ዝሓንስ ደኣ ኖርማል፣ ማሚና ዓይነይ። እዚ ግዳ ቀሊሉ። ካብዚ ንወፀልክን፣ ካብዚ ምስ ወፃና እቲ ሓዋ ነዚ ዝበላዕኹ መሕቐቒ ትኾነኒ ብወትረ ኣረቂ ገይረላ ክመፅእ ንስኹም ገዛ ሓለፉ ገለ ኢልና። እንዳኸድና ኸድናስ ሃንደበት መን ረኺብና? ወዲ ሞረሻ ይረኽቦ? እዋ። ኦ። ፊት ንፊት ሪም ሰበለናስ ዝጎፅስ ሰይጣን እኮ ኣይተቐይር። ዋ። ኦ። ምፅኡ ነዛ ቆልዓ ኣይሓንቃን? ዋይ! እንታይ ምሕናቑ? ኣንታ ዝዓደምካያ ጓል እናተሓንቀትሲ ስቕ ኢልካ ርኢኻያ? ኣሚና፣ ስቕ ኢለ እኮ ኣይረኣኹዋን። ከምዚ ከም ንዕሶ ገለ እኮ ሓሲበ ነይረ፣ ተረዲኻኒ? ድሓር ግን እታ ክንዲ ሓርማዝ ትኸውን መሓዛ ኣምሻለ፣ ቦርሳ ጌራ ርእሱ ሓነግ ኣይተብሎ። መሽኪናይ ወዲ ደም ደም ኮይኑ ኢኻ። ንሳ ከምኡ ክሳብ ትገብር ከ ንስኻ እንታይ ትገብር ነይርካ? ኣታ ዓባይት ሓፍተይ። ንሳ ቦርሳ ጌራ ሃሪማቶ ደም ደም እንዳኾነስ ኣነ ከዓ መይሰ ክድምዖ? ኬፍ መዓንዲ ኢኻ። ካልኣይ ከኣስ ከምዚ ተዓሪቕና ገለ ጅምዓ ኮይንና ኢና። እሞ ከም ሰብኣይ መጠን ቁርብተይ ፍንሕንሕ ገለ ትብል እንዲኻ፣ ፈሪሕካ ኢኻ ምሽ ዶ? ፈሪሐ እኮ ኣይኮንኩን፣ ተረዲኽኒ ዝያዳ። ግን ልዕሊ ዝኾነ ይኹን ነገርስ እሳ ስለ ጽቡቕ ዘይነበረስ ንዓ የረጋግኣ ነይረ ኣነ። ኦይ፣ ዘይዘረየሉ ኢላ ክትንዕቀካ እያ። ኣብሊዐያ፣ ኣስትየያ፣ መሊሳ ከኣ ስካ ሰመላ። ወይ ጉድ፣ ኣንታ ናትካስ ከኣ በይኑ እባ። እዋ። እሞ ኸ ደኣ? ብድሕሪኡ ኸ እንታይ ገበርኩም? ሳክት ሽዑ በቃ ሓዞ ሓዞ ምስ ኮነ፣ ዳዕዋ ገለ ምስ ኮነ፣ ረጂዐ ማለት ንቤተይ መፂአ። እንታይ ኣብ መንጎ ደእቱ ኣለኒ? ኣብ መንጎ መናታ? ዓብላሊት ሓፍተይ፣ ባዕላ ዲኻ ትነግራ ባዕላ? ድሓር ንዑ ከይነገረት ከዓ ምሳይ ወፂኣ። እንታይ ዘይግበር እሞ ወዲ ሞረሻ? እዋ። ኣንታ? ካን በቃ ብሓንቲ መዓልቲ ጥልም ክተብላ? ጥልምያ እኮ ዘይኮንኩ ዓብላሊት ሓፍተይ። ግን ንዓይ ዳ ትደሊ ወዲ ሞረሻ መጀመርያ ክትውስን ዘለዋ ንሳ እያ። እሞ ጽባሕሲ ከይሓፈርካ ክትረኣያ ኢኻ። ኣታ ከመይ ዝበሉኻ ኢኻ? ዋይ፣ ዋይ፣ ዋይ። ኣሚና ዓይነይ፣ ንሳ ከማን ዲሓ ፈረዳ እሞ ኣነ ዘሕፍርቲ ኣለና። ኣንታ ናትካ ጉዳይ ጓል እንታይ ዝግበሮ? ኩሉ ዘዝሓሰብካዮ ነገርስ ብላሽ። ማይ ጥሮ ዶ ሕጽበካ ኣነስ? መሓሸ፣ ኣበይ እሞ? ኣብ ለሎም ወደይ። ጽባሕ ረኺብካ ቀስ ኢልካ ረዳእዮ ዝወደይ። በቲ ሓደ ኸዓ ሓቅኻ ኢኻ እንታይ ዘይገበርካ? ዓርካ እንተ ነይሩ ክነግረካ ነይርዎ። ዝኾነ ኮይኑ መፍትሒ ድለይሉ ዝወደይ። ምስቲ ዓይኒ ጓህሪ። ንወዲ ሞረሻ ድማ ረዳእዮ። ንቁም ነገር ከም ትደልያ። ንዓኣ ኸዓ ግን ሓያ። እዋ። ከምኡ ክትገብር ከም ዘይብላ። ንቁም ነገር ከኣ ከም ትደልያ፣ ንሓዳር፣ ንውላድ ከም ትደልያ ከኣ ኣትርር ኣቢልካ ንገራ ዝወደይ። ትብዕ በል። ቤት ትምህርቱ ባእ፣ ማሚናስ። ይሓሳ ሓሳ ትሕኪ ሕኪ እኮ። ዓጽምኻ እኮ እዩ ዝሰብር። በቃ ደሓን ማሚና። ቴሌፎና ሒዘ ስለ ዘለኹ፣ ከምኡ ክገብር እየ። ሽግር የለን። እዛ ናይ ዓይኒ ጓህሪ ግን ከይትርስዓ። ምክንያቱ ንወዲ ሞረሻ ስለ ዝፈርሖ፣ ንሱ ጥራይ እዛ ጉዳይ ከረድኣ ዝኽእል። ደሓን፣ ደሓን፣ በቃ። ግድን ድዩ ክዛረብ ዘለኪ? እዚ ናይ ዓበይቲ ዘረባ ተረዳዲእና ወዲእናሉ ኢና። ማሚና ነጊራትኒ ኣላ። ማሚና ዓይነይ፣ ሽግር የለን። ኩሉ ከምኡ ገብሪ ሓራይ፣ ስቕ ስቕ በሊ። ካርድ ገዚአ ክመጽእ እየ። ሓራይ ማሚና ዓይነይ። ኣይደንጉ። እወይ። ዝዓድኹም እሱ ዶ ከለዉ፣ እንታይ ኢለ መስለኪ ማሚና ዓይነይ? መን እዩ ሽሙ ወደይ? ሓደ እዩ ጸሓፋይ ናይ ቀደም እዩ። ኣንቶኒ ቫንዳራስ ዝበሃል ጸሓፋይ እዩ። ዋ! ኣንቶኒ ቫንዳራስ ጸሓፋይ ኣይኮነን። እቲ ቆልዓ ናይ ዓበይቲ ከይተውስቕ በሊ። ናይ ዓበይቲ እዩ እዚ። ሕጂ ማሚና እንታይ ኢሉ መሲሉ መስለኪ ክነግረኪ? በርድ ካፍላይ ቤቢ ካክላይ። ዋ፣ እንታይ ማለት እዩ? እዛ ቆልዓስ። ምብላዕ ምብልዑ ዝብዓድ እናብልዓዮ ማለት እዩ። ተረዲእክሎ? ሕጂ ማሚና ዓይነይ። ኣታ ኣሚንኪ ዲኺ ክስታይ ገለ ትብሊ ዘለኺ ማማ? ስክቲ ዶ? ሕጂ ማሚና ስምዕኒ። እዛ ንዓዲ ጓና ከማን ትማሊ የእኪና እዩ። ሕጂ ክንሰማማዕ ኢና። ኣነ ምሳሕ ጋብዘኪ። ጨጎራ ትገዝኣልና? ውይ፣ ኣቲ ደገ ብለኪ ኣለኹ። ናይ ጨጎራ ገለ መለ ምሳሕ ክጋብዘኪ እየ። ግን ካብዚኣ ምስ ወፃና ማለት እዩ፣ ከም ዘይንፋለጥ። ኣቲ ከመይ ማለት እዩ ናይ ሕማሚ? ኣንሕናሲ ብዛዕባ እዚ ናይዚ ገዛና ዘሎ ጭንቀት ሕክያ፣ ዝኾነ ነገር ሕክያ የለን። ካልኦት ዓይነት ሰባት ኢና ፍረሽ ኮይንና ክንመጽእ ስለ ዘለና ማለት እዩ። ሃ፣ ፕሮሚስ? እንታይ እዩ ዝብል ዘሎ? ትገብራ ዲኽን ዋ ጨጎራ ገዛእትና ኣብዛ ገዛ? ደሓን፣ ደሓን፣ ንዓ፣ ንዓ። ክዳንና ንቐይር፣ ሓሳብ ንቀይር። ኢማም ኢና። ኣይትዛረብን ኢኺ። ካልእ ጥራሕ ትዕልሊ። ሕራይ ይገርፎ፣ ይገርፎ። ቀይራ። ቀይራ ገለ ዓይነት ሬስቶራንት ሒዘክን ክኸይድ እየ፣ ምሳሕ ክጋብዘክን እየ ባዕለይ። ዲያሞንድ። ክብል እየ ኣነ ኸዓ። ንዕበል እዛ ጓለይ። ንዓይ ሙትያ ሓንቲ ጽለይታ ጸላም። ኣይራም፣ ኣብዚ እኮ ኣሕዋት ኢና። ተጎዲአን ዘይጎያ ናብ ሕነ፣ ዝበደለን ዝኾነ እንተኾነ፣ ኣይቁጥዓን ኣይንድራን ተሎ፣ መርገም የለን ናባኻ።